ኦራይት፣ ሰናይ። እምበኣር እንታይ ኢና ክንብል ጸኒሕና ስጋዕ ሕጂ? ሽኮርያ ክንብል ከለና ታይፕ 1ን ታይፕ 2ን ዝበሃሉ ከም ዘለዉ፣ እቲ ታይፕ 1 ብጣዕሚ ውሑድ ቁጽሪ ከባቢ 5 ሚእታዊት ጥራሕ ከም ዘጠቓልል፣ እቲ ታይፕ 2 ግን ልዕሊ 90 ሚእታዊት ካብቶም ዘለዉ ናይ ሽኮርያ ሕማማት ዘጠቓልል ምዃኑ፣ ንሱ ኸዓ ብዙሕ ግዜ ምስ ላይፍ ስታይል፣ ኣመጋግባና፣ ኣደቃቕሳና፣ ንነብረሉ ቦታ፣ ስምዒታትና፣ ንወስዶም መድሃኒት፣ ቅድሚ ሕጂ ዝነበሮ እንድሕር ኮይኑ ድሕረ ባይታ ናይ ስድራ ቤትና ኣብ ግምት ምእታው እዩ ዝመጽእ ኢልና ነይርና። እተን መሰረታውያን ዝኾና ክልተ መድሃኒት ናይዚ ከዓኒ ኣመጋግባን ኤክሰርሳይስን ኢልና። ሶ ኣመጋግባ ክንብል ከለና ብዙሕ ግዜ መባእታዊ ዝኾነ ድሕረ ባይታ ብዛዕባ እዚ ክዛረብ ተኾይነ፣ ዝኾነ ዝበላዕናዮ መግቢ፣ let me just get here and put it that way. መግቢ ክንበልዕ ከለና ኩሉ ግዜ እቲ ዝበላዕናዮ መግቢ ብስርዓተ ምሕቃቕ መግቢ ኣቢሉ ናብ ኣዝዮም ደቀቕቲ መልክዖም ይቕየር እሞ እቶም ደቀቕቲ መልክዕ ከዓ ኒትሬንትስ ኢልና ወይ መኣዛ ኢልና ንገልጾም ይኾኑ ማለት እዩ። ሶ ሬታ እንተ ደኣ ከምዚ ኮይኑ ንሕና ኣመጋግባና እቲ ንመርጾ መግቢ ብዘይክኡ ድማ ጥዕና ናይ ስርዓተ ምሕቃቕ መግብና ነቲ ንሕና ናይ መጨረሻ ንረኽቦ ውፅኢት ኣዝዩ ወሳኒ እዩ ከም ዝገብሮ ዘቲና ነርና። ካብኡ ቀፂልና ድማ ነቲ ዝበላዕናዮ ምግቢ ሕጂ እቶም መኣዛታት ገለ ካብኦም ሽኮር እንተ ደኣ ክመሓደር ኮይኑ ኣብ ኣካላትና ኢንሱሊን ዝበሃል ሆርሞን ከም ዘድልዮ፣ ነቲ ኢንሱሊን ዝሰርሕ ኣብ ኣካላትና ከዓ ፓንክሪያስ ዝበሃል ከም ዘሎ ተዛሪብና ነርና። ሶ እንተ ደኣ ንሕና ፓንክሪያስ ኢንሱሊን ከውፅእ ደይክእል ኮይኑ ብዝተፈላለየ ምኽንያታት ታይፕ 1 እንድሕር ኮይና ፈፂማ ኣይትሰርሕን እያ። ታይፕ 2 እንተ ደኣ ኮይና ትሰርሕ እኹል ኣይኮነን ወይ ከዓ ናይ ኢንሱሊን ሬዚስታንስ ኣጋጢመና ኣሎ ማለት ኢልና ነርና። ከምዚ ንሪኦ ዘለና እንተ ደኣ እቲ ፓንክሪያስ ኢንሱሊን እንድሕር ዘይሰሪሑ እቶም ግሉኮስ ኣብቲ ስርዓተ ዝሮት ደም ክዘርዩ ይፀንሑ ናብ ዋህዮታት ወይ ናብ ትሾ ኣይኣትውን እዮም። ብመንፅር እቲ ንዕቅኖ ዓቐን ናይቲ ሽኮር ኣብ ደምና ኣዝዩ ልዑል ይኸውን ማለት እዩ። ስጋብ ሕጂ ክንዝትየሉ ዝፀናሕና እንታይ እዩ? ልዑል ናይ ሽኮር ብፍላይ ከዓ ግሉኮስ ኣብ ስርዓተ ዝሮት ደምና ክኸውን ከሎ እዩ። እዚ ሃይፐርግላሲሚያ ንብሎ ኢና ነርና ወይ ከዓ ልዑል ሽኮር ኣብ ስርዓተ ዝሮት ደም ብሰሪ ናይ ሜታቦሊክ ዲስኦርደር ዝመፅእ ሽግር ኢልናዮ ነርና። ናይ ሎሚ ጠመተና ብኣንፃራ ብግምጣላ ብትሑት እያ ክትከውን። ግን ናይዚአን ጠንቂ እንታይ ክኸውን ይኽእል? ልዑል ናይ ሽኮር ክገጥመካ ዝኽእል እንድሕር ኮይኑ ብሰሪ እቲ ትወስዶ መድሃኒት፣ ኣጠቓቕማ ናይቲ መድሃኒት ምስ እውን ተኣሳሲሮም ዝመፁ ንስኻ ቁመናኻ፣ ኣመጋግባኻ፣ መነባብሮኻ ብሓፈሽኡ ክንደይ ዝኣክል ግዜ እስኻ ኤክሰርሳይዝ ትገብር፣ ከምቲ ዝበልናዮ ብሕብረት ስጋዕ ሕጂ ንከባቢ I don't know ካልኣይ ቻለንጅ ናብ ምውዳእ ገፅና ኢና። ኣትሊንክ ካብ ፅባሕ ከም ብሓድሽ ክምለስ እየ። ኣንፎርቹኔትሊ ጅም ተዓፅዩ ካብ ፅባሕ። ድሓር ድሕረ ባይታኻ ንሕና ከም ምብራቕ ኣፍሪቃውያን መጠን እዚ ንነብረሉ ዘለና ናይ ስደት ዓዲ ንጥዕናና ከም ደይከውን፣ ምስኡ ድማ እንተ ደኣ ካልእ ብድሆታት ሃልዮምና፣ ንኣብነት እንተ ደኣ መድሃኒት ትወስድ ሃሊኻ፣ እቲ ኣብ መድሃኒት ከምዚ ኮርቲኮስተሮይድስ ዝበሃሉ ናይ ስተሮይድ ባህሪ ዘለዎም መድሃኒት እንተ ደኣ ኮይኖም፣ ታያዛይድ ዳይሬቲክስ ዝበሃሉ ንሕማም ሽኮር ክህልወካ ከሎ ካብ ድወሃቡ ወይ ፀቕጢ ደም ክህልወካ ከሎ ካብ ድወሃቡ ነቲ ማይ ካብ ኣካላትካ ንምውፃእ ትጥቀመሎም ማለት እዩ። ከምኡ እውን ናይ ስነ ኣእምሮ መድሃኒት ወይ ኣንቲሳይኮቲክ ንብሎም መድሃኒት እንተ ደኣ ኮይኖም ነቲ ናትካ ስተሮይድ ኮርቲኮስተሮይድ ሜታቦሊዝም ስለ ዝቕይርዎ ብኡ መንፅር ሽኮር ናትካ ስተሮይድ እንድሕር ተቐይሩ ሽኮር ናትካ ተቐይሩ ኣሎ ማለት እዩ። ከምኡ እውን ናይ HIV መድሃኒት እንድሕር ኣለዎ ኮይኖም ኣገባብ ኣሰራርሕኦም ነቲ ሳይክል ናይ ስተሮይድ እንደገና ስለ ዝቕይሮ ብኡ ኣቢሉ ናትካ ሽኮር ኣዝዩ ልዑል ክኸውን ወይ ከዓ ታይፕ 2 ዳያቤትስ ንክሕዘካ ዓቢ ተኽእሎ ኢልና ነርና። ሕጂ ክልተ ዓይነት ኮምፕሊኬሽንስ ከም ደምፅእ ርኢና ነርና። እቶም ኣዝዮም ዝዓበዩ ዝበሃሉ ኦርጋን ፌልየር፣ ብዙሕ ግዜ ዓበይቲ ብላድ ቬዝልስ ዝኸድዎም ኦርጋናት ወይ ከዓ ህዋሳት ናይ ኣካላትና ክዓንዉ ከለዎ ማለት እዩ። ካብ ርእሲ እንተ ደኣ ጀሚርና ስትሮክ ይሕዘና፣ ናብ ልቢ ተወሪድና ወቕዒ ልቢ ይሕዘና። ከምኡ እንዳበለ ከዓ ናህና ሰርኩሌሽን ብጣዕሚ ውሑድ ይኸውን እሞ ዝኾነ ንእሽተይ ቁስሊ እንተ ደኣ ኣጋጢማትና ንዕኡ ናይቲ ሽኮር ዝሓዘ ናይ ደም ናብ ቆርበትና ይመፅእ። እሱ ከዓ ነቶም ባክቴርያ ዝያዳ ከም ዝራብሑ ይገብሮም። ብኡ እንዳበለ ቁስልና ከም ደይሓዊ ስጋብ መቑረፅቲ ክወስደና ይኽእል። እቶም ቀለልቲ ዝበሃሉ ድማ ወይ ከዓ ማይክሮ ወይ ከዓ ንኣሽቱ ዕንወታት ዝበሃሉ ከዓ ካብ ምዕዋር ናብ ሰራውር ደም፣ ሰራውር ደም ናይ ኣዒንትና፣ ከምኡ እውን ናይ ኩሊት፣ ነቲ ኒፍሮንስ ዝበሃሉ ክዓንዉ ከለዉ ኩሊትና ጠቕሊላ ኢዳ ክትህብ ትኽእል እያ። መትንታትና እውን ከምኡ ክሞቱ ይኽእሉ እዮም። ስለዚ ኤክስትሪምስ ኦፍ ቦዲ ዝበሃሉ ወይ ከዓ እቶም ጫፍ ጫፋት ናይ ነብስና ብዙሕ ዝኾነ ነገር ደይ ክስምዖም ይኽእል እዩ። ዳኒ ክኢላ ናይ ሪናል ማለት ናይ ኩሊት ክኢላ ነርስ እዩ። እዚ ከዓ ብዙሕ ግዜ ኣብ ዳያቤቲክ ዘለዎም ሰባት ዝረአ ነገር ስለ ዝኾነ ነዚ ንኸዕርዩ ክብሉ ኣመጋግቦም ክቕይሩ ከለዉ ብኣንፃሩ ናብቲ ሓንቲ ጥርዚ ናይ ምጉዳል ሽኮር ኣብቲ ስርዓተ ዙረት ደም ይመፁ እሞኒ እሱ ከዓ ዘይተደለየ ብድሆ ይፈጥረልና። ሶ ከምዚ ንሪኦ ዘለና እዚአን እተን ቀንዲ ጠንቅታት ኣብ ኣካላትና ካብ ክረኣያ ዝኽእላ ምልክታት ክገልፀን ዝፀናሕኹ እየን ማለት እዩ። ስለዚ ምዕናው ናይ ነርቭታት፣ ናይ ዓይንትኻ ምዕዋር፣ ናይ ወቕዕ ልቢ ኮሮናሪ ኣርተሪስ ክዓኑ ከሎ፣ ናይ ኩሊት፣ ናይ ብላደርስ፣ ናይ ስርዓተ ምርባሕ ወይ ስርዓተ ምርኻብ ዝኣመሰሉ ሽግራት ክገጥመና ይኽእል። ናይ ቆርበትን ናይ ኣእጋርን ቺሮፔዲስት ናይ ግድን እንዳኸድካ ፅፋርካ ብጥንቃቐ ክትኣልዮም ክትክእል ኣለካ። ሶ እዚ ብጣዕሚ ሓደገኛ ናይ ዓለም ሙሉእ ብድሆ ዝኾነ ናይዚ ሕማም ወላ ሓደ ምልክታት እንዳረኣኹም ከለኹም ወላ ሓደ ነገር ዘይገበርኩም ኣይ ቲንክ ሓደ ኣገዳሲ ዕማም እዩ ዝፅበየኩም ዘሎ። ሶ ብዙሕ ግዜ ናብ ዶክተር እንተ ደኣ ከድኩም እዘን ሰለስተ ሜላታት እዚአን ኢና ንጥቀም። FBG፣ HA1C፣ OGTT ንብሎ ማለት እዩ። ከመይ ገረን ከም ዝሰርሓ ከርእየኩም እየ። ካብዚ ብዘይካ እዚ ግን ብዙሕ ግዜ፣ ብጣዕሚ ብዙሕ ግዜ፣ ብፍላይ ቁሩብ ዕድመ ድፍእ ምስ ኣበለ እቲ ሰብ ኣብ ምንታይ እዩ ክርእዮ ዝጅምር? እስኻ ብርቱዕ ፀቕጢ ደም ምስ ሽኮር ዝተሓወሰ ወይ ከዓ ምልዓል ናይ ሽኮር ዘለዎ ኩነታት ምስ ዘጋጥመካ ወይ ከዓ ናትካ ሽኮር ዓቐኑ ክጎድል ከሎ ኣብ ዓይንኻ እዩ ዝረአ ብዙሕ ግዜ። እቲ ረቲኖፓቲ ዝበሃል ወይ ከዓ እቲ ኣብ ከምዚ ምውህላል ናይ ብዙሕ ግሉኮስ ካብ ላዕሊ እንተ ደኣ ኮይኑ ነቲ ለንስ ከም ደበና ክሽፍኖ ይጅምር፣ ውሪግሪግ ክብለካ ይጅምር። ካብ ብዙሕ ምጉዳል ዝመፅእ ድማ ነቲ ረቲና ብጣዕሚ ዳመጅ ይገብሮ። ካብኡ ሓሊፉ ነዚ ብቕልል ዝበለ መልክዕ ናይ ስእሊ እንድሕር ርኢናዮ፣ እቲ ኣኖሪዝም ወይ ከዓ እቶም ሰራውር ደም ኣብ ኣዒንትና ዘለዉ በብቐሊሉ ክትኮሱ ይጅምሩ። በብንእሽተይ ኣዝዮም ረቀቕቲ ቫስኩሌቸር ንብሎም ወይ ከዓ ትሕቲ ካፒላሪስ ስለ ዝኾነ ቫስኩሌቸርስ ንብሎም በብንእሽተይ ክትኮሱ ይጅምሩ። ብዘይክኡ ድማ እንተ ደኣ ኪላ ናይ ዓይኒ ክሪኦ ጀሚሩ፣ ደይንቡር ምብቋል ናይ ሰራውር ደም ኣብ ኣዒንትና ይረኣይ እሞ እዚ ደየለ ቃንዛ ወይ ከምዚ ፍሎተርስ ንብሎም ኣለዉ። ሕጂ ግን እዚ ፍሎተርስ ከም ዝፈትሊ ዝመስል እዩ። ግን ንምርኣይ ካብ ድኽውልኻ ኮምፕሊትሊ ክትርኢ፣ ብንጹር ክትርኢ ዝግባኣካ ግን ሓሓሊፉ ሪግሪግ ድብለካ፣ ቃንዛ ዝስማዓካ፣ ሬድ ሾትስ ወይ ከዓ እዚ ቀይሕ ምትኳስ ናይ ሰራውር ደም። እዚ ኣብ ደገ ዝረአ ጥራሕ ዘይኮነስ ኣብ ውሽጢ እቲ ኦኩለር ፍሉይድ ዝበሃል ኣብ ውሽጢ ዓይንና ዘሎ ፈሳሲ ገለ ካብ ዝርእዮ ገጸ ባህሪ ማለት እዩ። ከምኡ እውን እቲ ምሻሎ ሃንደበት ኢድካ ክድንዝዝ ዝጅምር፣ ኣእጋርካ ክሓብጥ ዝጅምር፣ ወይ መጨረሻ ናይ ኣጻብዕትኻ፣ ናይ ኣእጋርካ ኣጻብዕትን ናይ ኣእዳውካ ኣጻብዕትን ብዙሕ ሰንሴሽን ሉዝ ትገብር፣ እቲ ምልክታት እቲ ዝስማዓካ ነገር ሉዝ ትገብር ማለት እዩ። ዝበዝሕ ግዜ እዚ ወላ ኣብ ፕሪ ዳያቤቲክ ኮንካ ብቁሩብ እቲ ምልክታት ብዛዕባ ነብስኻ ዘለካ ፍልጠት ልዑል ኮይኑ ክተለልዮ ትኽእል ኢኻ። ከምዚ ሓደ ኣብ ሰለስተ ሰብ ከምዚኦም ዓይነት ምልክታት የርኢ። እዚ ዳያቤቲክ ምስ ኮንካ ምስ ፈለጥካዮ ብጥንቃቐታት ጽፍርኻ፣ ናይ እግሪ ጽፍሪ ናይ እግርኻ፣ ናይ ኢድካ ብጥንቃቐታት ብክኢላታት እንዳስራሕኻ ነዊሕ ግዜ ክትከይድ ትኽእል ኢኻ። ከይፈለጥካዮ ግን ንምንታይ ኢደይ ድድንዝዝ? ብዙሕ ሕቶታት ከም ስለ ዝመጸኒ እየ ነዚ ዝልዕሎ ዘለኹ። ንምንታይ እዩ ኢደይ ድድንዝዝ? ኣጻብዕተይ ሓደ ሓደ ግዜስ ወላ ማይ ውዑይ እንዳሓዝኩ ከለኹ ኣይስምዓንን እዩ፣ ኣይፍለጠንን እዩ ገለ እንተ ደኣ ትብሉ ኮንኩም፣ ቀዳመይቲ ነገር ክትገብርዋ ትኽእሉ፣ ካልእ ነገር እውን ክኸውን ስለ ዝኽእል፣ ግን ቀዳመይቲ ነገር ክትገብርዋ ትኽእሉ ናይ ዓቐን ሽኮር ኣብ ደምኩም ከተለልይዎ ክትክእሉ ኣለኩም። እምበኣር እተን ሰለስተ ዝበልኮን ኣቐዲመ ዓንተወይ፣ እታ ቀዳመይቲ FBG ወይ ከዓ ብግዜ ጾም ድወሃበካ፣ ማለት ካብ 8 ስጋብ 12 ሰዓት መግቢ ትጸውም እሞኒ ኣብቲ እዋን እቲ ናትካ ናይ ኣብ ደምካ ዘሎ ዓቐን ግሉኮስ ይዕቀን። ከምዚ ንሪኦ ዘለና እቲ ክኾነ ዝግብኦ ትሕቲ 100 እዩ። እንተ ደኣ ልዕሊ 126 ኮይኑ ዳያቤቲክ ኮንካ ኣለኻ ማለት እዩ። ኣብ መንጎ ልዕሊ 100ን ትሕቲ 125፣ ካብ 100 ስጋብ 125 ዘሎ ኸዓ ኣብ ቦርደር ላይን ኣለኻ ማለት እዩ። እዛ ቦርደር ላይን ሓንቲ ግዜ ከምኣ ስለ ዝኾንካ ዳያቤቲክ፣ ፕሪ ዳያቤቲክ ኮንካ ኣለኻ ማለት ኣይኮነን። ብዙሕ ግዜ ደጋጊምካ ምስ ካልኦት እዞም ሰለስተ ተሰኒኻ ኢኻ ክትሪኦ ዘለካ። ልክዕ ከምቲ ምውሳኽ ጸቕጢ ደም ናትካ ምውሳኽ ናይ ኮርቲኮስቴሮይድስ፣ ከምዚ ምስ ምሕራቕ፣ ምንጽርጻር፣ ምጉሃይ፣ ምስንባድ ዝኣመሰሉ ነቲ ናይ እንታይ ዝበሃል ኢነርት፣ ኢንቢልት ዝኾኑ ናይ ሰርቫይቫል ሙድ ብዙሕ ሽኮር ነብስኻ ደድልዮ ስለ ዝመስሎ፣ እታ ጸላም ከብዲ ብዙሕ ሽኮር ክትነጽግ ስለ ትኽእል፣ ሽዑን ሽዑን ከምዚ ክረአ ይኽእል እዩ። እንተ ደኣ ደጋጊምካ ክልተ ሰለስተ ግዜ ኣብ ግዜ ጾምካ ናትካ ሽኮር ኣብዚ ዓቐን እዚ ካብዚ ብጫ ንላዕሊ ክኸውን ኮይኑ ረኺብኩሞ ግን ኣትሊስት ከምቲ ድድለ ምንቅስቃስን መግብን ቅድም ክትቅይሩ ኣለኩም። እታ ካልኣይቲ ድማ እቲ ናትካ ናይ ሂሞግሎቢን A1C ቴስት ዝበሃል ማለት እዩ። እዚ A1C ቴስት ጥራይ ክብልዎ ይኽእሉ እዮም፣ ወይ ከዓ HB for ሂሞግሎቢን ማለት እዩ፣ A1C ክብልዎ ይኽእሉ እዮም፣ ወይ ከዓ ግላይኮት ሂሞግሎቢን ቴስት ብዙሕ ሽም ክፅውዕዎ ይኽእሉ እዮም። ነዚ ግን እንታይ እዮም ዝገብሩ? ነቲ ናትካ ዓቐን ኣብ ሓደ ኣብ ደምካ ኣቨሬጅ ወይ ከዓ ማእኸላዊ ግት ናይ ሽኮር ዓቐን ምስቲ ሂሞግሎቢን ዘሎ ይዕቅንዎ። ነዚ ኣብ ውሽጢ 3 ወርሒ ዘሎ ዕቅን ግምት ይወስዱ። እቲ ቁፅሪ ከም እትሪእዎ ዘለኹም እንተ ደኣ ካብ 6.5 ሚእታዊት ንላዕሊ ኮይኑ ኣብ ክልተ ግዜ ናይ ግድን ዳያቤቲክ ኮይኑ ኣሎ ማለት እዩ። ሕጂ ኩሉ ግዜ ሓንቲ ዓቐን ንበይና እኽልቲ ይኮነትን፣ ናይ ግድን እቲ ዓቐን ክድገም ክኽእል ኣለዎ። ሰለስቲአን ከዓ ኮምባይን ክኾና ክኽእል ኣለዎን። እታ ሳልሰይቲ ከዓኒ ኦራል ግሉኮስ ቶለራንስ ቴስት ትበሃል ወይ ከዓ OGTT። ነዚኣ ከዓ ነቲ ግሉኮስ ይህቡኻ እውን ኣብ ውሽጢ 2 ሰዓት ነቲ ግሉኮስ ይዕቅንዎ ማለት እዩ። ከምዚ ንሪኦ ዘለና ኣብቲ ታይም ስኬል እዚ እንተ ደኣ ኖርማል ሰብ ኮንካ በዚ እዋን እዚ ኣብ 2 ሰዓት ዝኾነ ግሉኮስ ኣብ ደምካ ክተርፍ ኣይግብኦን እዩ። ከምዚ ንሪኦ ዘለና እንተ ደኣ ዳያቤቲክ ኮንካ እዛ ብጫ መስመር ንሪኣ ዘለና ግን ገና ኣብ 4 ሰዓት እውን እቲ ግሉኮስ ገና ኣይተኣለየን ዘሎ ኣብ ደምካ ይዘውር ኣሎ ማለት እዩ። እዚ እውን ከምዚ ተደጋጊሙ ማለት ኣብዚ እዋን ከምቲ መጀመርያ ዝወሃበካ ናይ ልዕሊ 200 ሚሊግራምስ ፐር ሊትር ወይ ከዓ ንላዕሊ እንተ ደኣ ኮይኑ እዚ ንሪኦ ዘለና ቁፅሪ ሓደ ኣብታ 2 ሰዓት ምስ ክትዕቀን ከለኻ ከምኡ እውን ደጋጊሞም ኣብ 2 ሰዓት ኣብ 2 ሰዓት ክዕቅኑኻ ከለዉ እንተ ደኣ ቀፂሉ ኦልሬዲ ዳያቤትስ ከም ዘለካ የለልሎም ማለት እዩ። ስለዚ ከመይ ጌርና ንፈልጦ እንተ ደኣ ተባሂሉ ሓንቲ መዐቀኒት ንበይና እኽልቲ ይኮነትን፣ ሓንቲ ምልክት ኩሉ ግዜ እሳ ደይኮነት ክትከውን ትኽእል እያ። ናይ ግድን ነዘን ምልክታት እዚአን ብጥርኑፍ ከነለልየን ክንክእል ኣለና። ምስቲ ዝህበና ወሃቢ ኣገልግሎት ናይ ጥዕና ናይ ግድን ኢድን ጓንትን ኮይና ክንሰርሕ ክንክእል ኣለና። ምክንያቱ እቲ ሓበሬታ ንዶክተር ንህቦ እውን እሩም እንተ ደኣ ደይኮይኑ፣ ትኽክለኛ እንተ ደኣ ደይኮይኑ ኣብ መጨረሻ ንሕና ኢና ንጉዳእ። ሶ ከምዚ ርእዩ ዶክተር ክብደት ሃሊካ ከምዚ ኤክሰርሳይዝ ዘይትገብር ኮንካ መድሃኒት የድልየካ ኢሉ እንተ ደኣ ሂብካ I think I strongly, very strongly recommend ብዝተኻለ መጠን ንሕና ኣብ ኣጠቃቅማ ናይቲ መድሃኒት ሓበሬታ ክንደሊ ብኡ ኣቢልና ከዓ ነቲ ኣብ ምምእዛኑ ክንጎይ ማለት እዩ። I think ፅብቕቲ ነጥቢ እያ። ሕጂ ከምዚ ቅድሚ ሕጂ ኣብቲ ናይ ምኽሳዕን ወይ ምሕደራ ናይ ሽኮር ኣብ ኣካላትናን ዝጠቐስክወን እንተ ደኣ ነይረን እንታየን እተን ኣገደስቲ ዝኾነ ኣርባዕተ ሆርሞንስ እየን። እሳ እታ ኢንሱሊን፣ ሊፕተን፣ ግሪሊን፣ PYY ዝበሃላ እየን። ሕጂ እዚኣ ኢንሱሊን ነቲ ምሕደራ ናይ ሽኮር ብቐጥታ ምስ ጸላም ከብዲ እንዳተላዘበት ምስ ሊፕተን ዝበሃል እንዳተላዘበት ክንደይ ክቕመጥ ኣለዎ ክንደይ ክወፍር ኣለዎ ደማእዝና እየን። እታ ግሪሊን ዓቐን ናይ ክንደይ ደኣክል መግቢ ኣብ ስርዓተ ምሕቃቕ መግብኻ ኣሎ ዝፍትን እዩ። እንተ ደኣ ንሱ ጥርሑ እንተ ደኣ ኮይኑ ከስዕኻ ብዙሕ ግዜ እቲ ግሪሊን ዓቐን ይውስኽ እሞኒ ንስኻ ናይ ጥሜት ጥሜት ክስታይ ይሕዘካ። ሕጂ እንተ ደኣ ንስኻ ከምቲ ሮቤል ዝበሎ መግብኻ ናይ ካርቦሃይድሬት ቀልጢፉ ሕቕቕ ኢሉ ድእለ እንተ ደኣ ኮይኑ ጥምይ ጥምይ ክትብል ኢኻ። ብዙሕ ግዜ ኢምፕቲ ካሎሪስ ዝበሃል ዝኾነ ኒውትሪየንትስ ዘይብሎም ግን ብዙሕ ካሎሪስ ዘለዎም እንተ ደኣ ኮይኖም ዝያዳ ክጠሙ ክገብሩኻ። ፕሮቲን እንድሕር ኮይኑ ግን እቲ ፊዚዮሎጂ ንባዕሉ እቲ ናይ ዲጀሽን እቲ ናይ ስርዓተ ምሕቃቕ ሕጊ ዝተወሰነ ግዜ ናይ ግድን ኣብቲ ስርዓተ ምሕቃቕ መግቢ ክፀንሕ ስለ ዝገብሮ ናይ ግድን ንኸይንጠሚ ይሕግዘና። ንሕና ግሪሊን ሌቨል ከዓ ንዝተወሰነ ሰዓታት ኣብ ክንዲ ኣብ 2 ሰዓት ኣብ ገለ ክንበልዕ ንግደድ ን6 ሰዓት ካብኡ ንዝነውሐ ግዜ ብመጠን እታ ዝወሰድናያ ፕሮቲን ከምዚ በዓል ኣልሞንድ ጥረምረ ገለ ክትበልዕ ከለኻ ማለት እዩ ንነዊሕ ግዜ ሳፕረስ ገይርዎ ይፀንሕ። እዚ ምስ እዚ ዝመፅእ ብድሆ ግን እንታይ ሽኮርካ ዝያዳ ክወርድ ስለ ዝኽእል ናይ ፍሩታ ክተሰንየሉ ክትክእል ኣለካ። I think ሸዊት has a point ኣብዚ መስለኒ። ሸዊት ብደገ ኮይና ትዋሳእ ደላ ሎሚ። It's not normally recommended for diabetic people to overeat, and that is because overeating impairs the ability of the brain insulin to suppress the breakdown of fat in the adipose tissue. Yeah, ሓደ ካብቲ ንብሎ ዘለና ነጥቢ ማለት እዩ። So overeat እንተ ደኣ እቲ ትበልዖ ዘለኻ ካርቦሃይድሬት ኮይኑ ፋይበር ክኸውን ኣለዎ። እንተ ደኣ ክኢልካ ፕሮቲን ክኸውን ኣለዎ። ፕሮቲን ካብ ዓቕምኻ ንላዕሊ ክትበልዕ ኣይትኽእልን ኢኻ፣ ነብስኻ ኣይፈቕደልካን እዩ። እቲ ካርቦሃይድሬት በዓል በርገር በዓል ገለ ግን ስቕ ኢልካ ብዙሕ ክትበልዕ ትኽእል ኢኻ ኣብ ሓደ ግዜ ማለት እዩ። ኦኬ፣ እሞ I think ኣብዚኣ ክንዓፅዋ፣ እቲ ሕቶታት ብዙሕ ክመፅእ ይኽእል እዩ። ካልእ ኣብቲ ኮመንት እንድሕር ተፃሒፉ ኣብቲ ዝመፅእ ዘሎ ምቅልቓላት ከም ብሓድሽ ከነብርሆ ንኽእል ኢና። ክትውስኽላ ትደልዩ እንድሕር ኣልያ ነዚኣ ኩላትኩም፣ I'm more than happy to give you the stage እንድሕር ዝኾነ ነጥቢ ሃሊኩም።